ኣብሕተይ ክሰግር ብጣዕሚ ዘዋር ምዃንኪ እዩ ዝውረ የልኪ እሞ መዓር ክንደይ ሓቅነት ኣለዎ ኣስፋሕ ሓቢልኪ ክወፅእ ነብሰይ ክኽለልኪ ከምደለዮ ኣይትጨነቒ ወዲ ንዓይዱ ትኸ ዋ ፋኒ ዲኽ ምስኺ በቃ ርሓነ ማለትሲ ከም ኤልሳስ ኣይኮንኩም ብሓፈሻ ነግራም ኣይኮንኩም ነገር ከማ ገዘም ብለ ንባዓት ፌቡ ብስነ ጥባውያን ኣስመራ ዘለዉ ንፍቕሪ ተሓቲትኪ ትፈልጡ ዶ ኣለዉ ብዙሓት ማሕታ ከማን ኣሎ ዳይሞን ፍያት ከዓ እንታይ ይብለና ኣሎ ምስለኪ ኣነ ንፌበን ሕቶላትኒ ሽ ፅቡቕ ሕራይ ፌበን ካብ ፃዕዳ ማለት ፈረንጂ ኢኺ ወሊድኪ ይበሃል እዩ ሓቂ ሓቂ ድ ብቅረባ ሕቶ ናይ መጨረሻ ኢና ከይድ ንፌበን ሳህለ ኢሉ ይጅምር ቀዳመይቲ ብኸመይ ኺ ንመንግስቲ ኤርትራ ትፈት እዮ ክልተን መግቢ ፈቱ የ ስፖርት ከ ይፈቱ ነ ብጀካ ንሃገር ኩሉ ምገረፍኮ ናይ ብልባኻሪ ካይላት ከልካ ሓንቲ ዋ ሃገር ተዘይረጊኣ ሃገር ድሕር ኣብ ሰላም ዘየላ ሲ እንታይ ሞ ኣነ ሓዳር ምግባረይ ድሕር ብጥኢት ትቑለብ ኮይነ ሓደ ስግረ